ጎይታ ነመስግነካ ኣሎና። ስለዛ መዓልቲ እዚኣ ተመስገን፣ ስለ ኩሉ ነገር ተመስገን። ብህይወት ምንባርና ምስትንፋስና ወእግዚኣብሔር ካባኻ እዩ እሞ ተመስገን። ወእግዚኣብሔር ደው ምባልና እግዚኣብሔር ካባኻ እዩ እሞ ኩሉ ካባኻ ብኣኻ ንዓኻ ከም ዝኾነ ቃልካ እግዚኣብሔር ድነግረና ኩሉ ስለ ዝሃብካና ሓይሊ ጸጋ እግዚኣብሔር ሓቐና ነመስግነካ ኣሎና። ሕጂ ድማ እግዚኣብሔር ንስኻ ቃልካ ክትዛረብ ወእግዚኣብሔር ባሮትካ ክንሰምዕ ንጽሊ ኣሎና። እግዚኣብሔር ሆይ ኣብ ኣፍ እቲ ተዛራቢ እግዚኣብሔር ቃላትካ ክተንብር ከም ሰማዕቲ እግዚኣብሔር ክንሰምዓካ እግዚኣብሔር ሓንሳብ ተዛረበ እሞ ክልተ ግዜ ሰማዕኳ ከም ዝበለ ቃልካ ክንሰምዓካ ወእግዚኣብሔር እሞ ፍረ ክንፈሪ ንጽሊ ኣሎና። እግዚኣብሔር ንኹሎም መንእሰያትና እግዚኣብሔር ንስኻ ስለ ዘረዳእካዮም ተመስገን። ኣብዚ ቤት እዚ ስለ ዝጠጥዑ ስለ ዝዓበዩ ጎይታ የመስግነካ ኣለኹ። ብዝመፀ ኩሉ ፈተናታቶም ኤግዛምስ ናቶም እግዚኣብሔር ዓወት ስለ ዝሃብካዮም ድማ የመስግነካ ኣለኹ። ክብሪ ኣምልኾ ስግደት ንዓኻ ይኹን። ኣሜን። ሃሌሉያ። ሎማዓንቲ ከምዚ ዝብል ቃል ክንካፈል ኢና ማለት እዩ። ብትብዓት ዝግልገል ኣምላኽ እዩ እያ ትብል ናይ ሎማዓንቲ ኣርእስቲ ማለት እዩ። ብትብዓት ዝግልገል ኣምላኽ እዩ። The God that's served by courage ማለት እዩ። እቶም ብእንግሊዝኛ ከዓ ካሬጅ ዝብል ቃል ኣብ ቃል እግዚኣብሔር ብጣዕሚ ኣገዳሲ እዩ። ንእግዚኣብሔር ኣምላኽ ሲ ምኽንያቱ ኣንጻር ትብዓት ፍርሂ እዩ። እግዚኣብሔር ከዓ ነቲኦም ድኹማት እንድዩ መሪፁ ኣብዚ ምድሪ፣ ምኽንያቱ ጥበብ እዛ ዓለም እዚኣ ክሕፍርሲ ንዕሽነት እዛ ዓለም እዚኣ ንዕሽነት እዚ ናትና ንዓና ነቶም ድኹማት ዝበሉ ነቶም ዓለም ዕሽነት እዩ ዝትብሎ ንዕኡ መሪፁስ ጥበብ ሂቡ ሓይሊ ኣዕጢቑስ ደው ኢሉ ማለት እዩ። ስዒሩ ከዓ ማለት እዩ። ሕጂ trusting God's ability and serving him boldly ናይ ሎማዓንቲ ኣርእስትና ኣብቲ ከኣልነት ኣምላኽ ብትብዓት ምእማን ማለት እዩ። ኣብ ምሳሌ 28 ፍቕዲ 1 ከምዚ ይብል፣ ረሲኣን ዝሰጎም ዘይብሎም ይሃድሙ፣ ጻድቃን ግና ከም ሽደን ኣንበሳ ይተብዑ። ጻድቃን ግና ከም ሽደን ኣንበሳ ይተብዑ ይብለና ማለት እዩ። The righteous are as bold as a lion። ኣንበሳ ካብ ኩሎም ንጉስ እንስሳታት ዝኾነ ሲ ብትብዓት እዩ። እምበር ካብኡ ዝዓብዩ እንስሳታት ኣለዉ፣ ካብኡ ዝፈጥኑ ኣለዉ፣ ካብኡ ስማርት ዝኾኑ ኣለዉ። ትሪክ ገይሮም ነገራቶም ክደቐልጥፉ ወይ ነገራቶም ቀልጢፎም ድረኽቡ ወይ ነቲ ዝበልዕዎ መግቢ ቀልጢፎም ዝሃድኑ ኣለዉ። ግን ንኣንበሳ ክነግረና ከሎ ቃል እግዚኣብሔር ኣዝዩ ካብ ንጉስ እንስሳታት ከም ዝተባህለ ማለት እዩ ተባዕ። ብኸምኡ ከዓ ቃል እግዚኣብሔር ይብለና ጻድቃን ከም ሽደን ኣንበሳ እዮም ይተብዑ ማለት እዩ። ሃሌሉያ። ሕጂ ካብኦም ድዩ እቲ ትብዓት? ኣይኮነን፣ ካብ እግዚኣብሔር እዩ። እዚ ቃል እዚ ኣብ ዘሎ መጽሓፍ ቅዱስና ተዘንትዩ ኣሎ። ቁሩብ ኤግዛምፕልስ እንዳረኣና ከዓ ሎማዓንቲ ክንሪኦ ኢና ማለት እዩ። ኣብ ካምብሪጅ ዲክሽነሪ ንትብዓት ከምዚ ኢሉ ይገልጻ፣ the ability to control your fear in a dangerous or difficult situation። ነቲ ዝመጸካ ፍርሓት ወይ ዝስምዓካ ፍርሒ ኣብ ኣዝዩ ዳንጀረስ ዝኾነ ኣሸጋሪ ቦታ ኣጸጋሚ ኩነታት እናሓለፍካ ከለኻ ንዕኡ ተቖጻጺርካሲ ንፍርሓትካ ተቖጻጺርካ ምስዓር ማለት እዩ፣ ምውጻእ ማለት እዩ። ተረዲእኹምኒ? ካብ ፍርሓትካ ንላዕሊ ንኣምላኽ ምእማን። ተረዲእኹም? ኣብ መጽሓፍ ቅዱስና እያሱ ዝበሃል ኣገልጋሊ ኣምላኽ ብጣዕሚ ዝገርም ማለት እዩ። ቃል እግዚኣብሔር ብተደጋጋሚ ጽናዕ ትባዕ፣ ጽናዕ ትባዕ እናበለ ብብዝሒ ዝተዘርበሉ ኣገልጋሊ ኣለና ማለት እዩ ኣብ መጽሓፍ እያሱ። ኣብ መጽሓፍ እያሱ ከምዚ ይብል፣ እያሱ፣ ጆሽዋ፣ in the book of Joshua, Joshua is an amazing person. Amazing ማለት እዩ። ዓብዪ ስራሕ እዩ ተዳልዩ ነይሩ ንዕኡ። ከም ንፈልጦ ከዓ መጀመርታ ኣገልጋሊ ሙሴ እዩ ነይሩ። ንሙሴ የገልግል፣ ክኣቱ ክወፅእ ከሎ ሙሴ እናረኣዮ እዩ ማለት እዩ ነቢሩ። ትዝክሩ እንድሕር ኮንኩም ካብቶም 12 ምስ ተላእኩ እቲ ካልኣዩ ንካሌብ ጆሽዋ እዩ። ሙሴ ሆሽዓ እዩ ሽሙ ነይሩ። ምስቶም 12 ክኸይድ ከሎ ሙሴ ሽሙ ቀየረሉ፣ እያሱ ድማ በሎ። እያሱ መድሓኒ ማለት እዩ ትርጉሙ። እዚ እያሱ እዚ ድሕሪ ሙሴ እግዚኣብሄር ኢልዎ ጽናዕ ትባዕ። እታ ቃል እግዚኣብሄር ከምኣ ኢላ እያ ትጅምር። ብጣዕሚ ዝገረመትኒ ነዚ ሓሳብ እዚ እንዳሰላሰልኩ ከለኹ ሲ ከምዚ ዝበልኩኹም ቀሊል ሰብ ኣይነበረን፣ ተባዕ ሰብ እዩ። ምኽንያቱ ምስቶም 12 ኣቐዲሙ ምስ ተላእኸ በይኑ ከኣልነት ኣምላኽ ርእዩ ንኽእላ ኢና ዝበለ እዩ ማለት እዩ። ንኽእላ ኢና። ሕጂ ቀሊል ሰብ ኣይነበረን። ንዓቢ ነገር ምስ መጸ ግን ኦፍ ኮርስ ኣብ ነፍሲ ወከፍ ነገራት እንታይ ኣሎ? ቻሌንጅስ ኣሎ ናይ ህይወት ማለት እዩ። ሕጂ ዓቢ ታስክ እዩ ዝመጾ ዘሎ። ሕጂ እስራኤላውያን እዩ ክመርሕ። ሙሴ ኣይትኣትዋን ኢኻ ስለ ዝተባህለ ማለት እታ ናይ መወዳእታ ዕድሚኡ። ቃል እግዚኣብሄር ከም ዝብል ኣብ እያሱ ምዕራፍ 1 ከምዚ ይብል ማለት እዩ። ኮነ ኸኣ ድሕሪ ሞት ሙሴ ባርያ እግዚኣብሄር፣ እግዚኣብሄር ንእያሱ ወዲ ነዌ ኣገልጋሊ ሙሴ ከምዚ ኢሉ ተዛረቦ። ሙሴ ባርያይ ሞተ። እግዚኣብሄር ከምዚ ኢልዎ፣ ሙሴ ባርያይ ሞተ። ሕጂ እያሱ እንድሕር ርኢኹሞ ኣብ ቅድሚ ሙሴ ይወጽእ ይኣቱ። ዋላ ንሙሴ ይሪኦ ስለ ዝነበረ፣ ሓንሳ ሓንሳብ ሊደር ክትከውንን ኣብ ትሕቲ ሊደር ኮንካ እቲ ናትካ ብቑዕ ዝኾነ ሰፖርት ክትከውንን በበይኑ እዩ። ሕጂ ሙሴ ኣልጊሱ እዩ ዝብሎ ዘሎ እግዚኣብሄር። ሙሴ ባርያይ ሞተ። ሕጂ ናብ መን እያ? ናባኻ እያ ግደ እዩ ዝብሎ ዘሎ ማለት እዩ። ሕጂ ድማ ተንስእ ንስኻን ብዘሎ እዚ ህዝቢ እዝን ናብቲ ኣነ ንኣታቶም ንደቂ እስራኤል ዝህቦም ምድሪ ነዚ ዮርዳኖስ ተሳገሮ። ከምቲ ንሙሴ እተዛረብክዎ ከብዲ እግርኹም ዝረገጸታ ዘበለ ቦታ ንኣኻትኩም ሂበኩም ኣለኹ። ዶብኩም ኢልዎ ማለት እዩ። ካብ በረኻ ካብዚ ሊባኖስ ክሳዕ እቲ ዓብዪ ርባ ኤፍራጦስ እናበለ ኣብ ፍቕዲ 9 ሽዑ እንታይ ይብሎ? ኣብ ፍቕዲ 9 ጽናዕ ትባዕ ኢለ ዶ ኣይኣዘዝኩኻን? እግዚኣብሔር ኣምላኽካ ኣብ እትኸዶ ኩሉ ምሳኻ እዩ እሞ ኣይትፍራህ፣ ኣይትሸበር። ሕጂ ኣብ ቆልዑ፣ ናይ ቆልዑ ስለ ድሰርሕ ኣነ ብዙሕ ግዜ እቲ ክኾንዎ ክገብርዎ ደይብሎም ነገራት ኣቐዲምካ ኣይትንገሮም። ንኣብነት እንድሕር ይጎዩ ኣለዉ ኣይትጉየ ተልካዮ ነየን ዝሰምዕዋ ኢሎም ነታ ጉየ፣ እታ ጉየ ትብለላ እሳ ጥራይ ትወፅእ። እንታይ ግበር ይብሉኻ? ዎክ፣ ዎኪን፣ ዎኪን። ወይ እንድሕር ደኣ ደይ ክሰትይዎ ደሊኻ ኣይትስተ እንድሕር ኢልካዮም መሊሶም እንታይ ክገብሩ? That's why ኔጌቲቭ ኣይትግበርዋ ኢልኩሞ ወይ ኣይትጠውቕዋ ኢልኩም እንድሕር ኖቲስ ጌርኩም ኩሉ ሰብ ጠዊቕዋ ኣሎ ማለት እዩ ዝኾነ ነገር። ሕጂ እታ ቀዳመይቲ ድብሎ ጎይታ ትባዕ ኢልዎ፣ ትባዕ። እታ መወዳእታ ሽዑ እታ ጥቕሲ ኣይትፍራህ እብሎ ማለት እዩ። ሕጂ እታ መጀመርታ እንታይ እያ? ትባዕ። ሽዑ ኣንጻራ ኸኣ ፍርሒ ስለ ዝኾነት ኣይትፍራህ ማለት ይብሎ። ሕጂ ጎይታ ከምዚ ክብሎ ከሎ ጽናዕ ትባዕ ኢለ ዶ ኣይኣዘዝኩኻን ክብሎ ከሎ ኣቐዲሙ ተባሂልዎ ስለ ዝነበረ እያሱ ተባሂልዎ ነይሩ እዩ። ሙሴ ከምዚ ኢልዎ ነይሩ ማለት እዩ። ኣብ በረኻ ከምኡ ኢልዎ ነይሩ። ኣብ ዘዳግም እንድሕር ደኣ ኸድና ኣብ ዘጸኣት፣ ሶሪ፣ ኖ፣ ዘዳግም፣ ሶሪ፣ ዘዳግም ምዕራፍ 31፣ ኣብዚኣ ኖተይ ስለ ዘይጸሓፍኩ እየ። ምዕራፍ 31 ፍቕሪ 31 ፍቕሪ 6ን፣ እወ፣ 6ን 7ን ሙሴ ኣቐዲሙ እቲ ታስክ ሂብዎ ነይሩ እዩ። ሕጂ ናይ ሙሴ ብሉጽ ዘብሎ ሓደ ካብቲ ካራክተሪስቲክስ፣ ሓደ ካብቲ ጠባዩ ባህርዩ እንታይ ነይሩ? ሙሴ ኣይትኣትዋን ኢኻ እታ ምድሪ ምስ በሎ እግዚኣብሄር እንታይ ኢልዎ? ነዚ ብርቱዕ መጓሰኻ፣ ነዚ ህዝብኻ ዝጓስዮ ሰብሲ መን ክጓስዮ ኢልዎ ንእግዚኣብሄር። ቀቅድሚኦም ዝኸይድ ኣገልጋሊ ግበረሎም ኢልዎ ማለት እዩ። ሽዑ እግዚኣብሄር ይብሎ፣ እንሆ እያሱ ምሳኻ ኣሎ፣ ንዕኡ ቅብኣዮ ይብሎ ማለት እዩ። ሕጂ ሓደራ ኣቐሚጡ መሪሑ ድኸደ፣ እንደገና ኸኣ ክውድእ ምስ በለ ኣገልግሎቱ ኸኣ መራሒ ከም ዘሎ ኣፍሊጡ ኣረኪቡ ድኸደ ኣገልጋሊ እዩ። That's why ብድሕሪኡ ቀልጢፉ ስሙዝሊ ማለት እዩ ድኸይድ እቲ ታስክ። ሙሴ ኢልዎ፣ ሙሴ ድማ ንኢያሱ ጸዊዑ ኣብ ቅድሚ ኩሉ እስራኤል በሎ፣ "ንስኻ ምስዚ ህዝቢ እዚ ናብታ እግዚኣብሔር ነቦታቶም ክህቦም ዝመሓለሎም ምድሪ ክትኣቱ፣ ንስኻ ድማ ክተርስትዮም ኢኻ እሞ ጽናዕ ትባዕ ከኣ። እቲ ቀቅድሜኻ ዝኸይድ ድማ ንሱ እግዚኣብሔር እዩ፣ ንሱ ምሳኻ ክኸውን እዩ። ኣይጠልመካን ኣይሓድገካን፣ ኣይትፍራህ ኣይትሸበር።" ሃሌሉያ። ሕጂ ቃል እግዚኣብሔር ትርእይዎ ኣለኹም። ኣምላኽናስ ከምዚ እዩ። ኣምላኽና ኣምላኽ ዝኾነ ኣምላኽ ዘበሎ ባህሪ ኣይጠልምን እዩ። ከም ሰብ ኣይኮነን። ቃሉ ሲ ከምኡ እዩ። ከም ሰብ ኣይኮነን፣ ኣይጠዓስን እዩ። ሰብ ትማሊ ኢሉካ ሎሚ ይቕይራ። እግዚኣብሔር ግን ከም ሰብ ኣይኮነን፣ እሙን እዩ ኸዓ ማለት እዩ። ሕጂ ነዚ ኣምላኽ ኢና ንምልኽ። እቲ ትባዕ ጽናዕ ዝብል ዘሎ ነዞም ኣገልገልቲ ኣብ ብዘሎ ምዕራፍ ናይ መጽሓፍ ቅዱስ ዝተነገረና ንኦም ጥራይ ኣይኮነን፣ ንዓና ወላ እዩ። ተረዲእኹምኒ? ሕጂ ብትብዓት ድግልገል ኣምላኽ እዩ። ኣምላኽ ኣማልኽቲ ስለ ዝኾነ ማለት እዩ። ኦኬ፣ ሕጂ ከምዚ ተባሂልሉ ኢያሱ ንሙሴ እናረኣየ እዚ ኩሉ ማለት እዩ ሓሊፉ ኣብ በይኑ ምስ ኮነ ኸዓ እግዚኣብሔር ኢልዎ ተራእዮ ኸዓ ሙሴ ባርያይ ሞይቱ እንድዩ። ሕጂ ከምታ ዝተባሃለልካ ኸዓ ጽናዕ ትባዕ ኣይትፍራህ ከዓ ተባሂሉ ነቲ ምሽን ክውድእ ከብሎ ከሎ ተራእዩ። ሙሴ ከምዚ ኢሉ ንኢያሱ ክነግር ከሎ ንባዕሉ ናቱ ኩነታት ነይርዎ። ንሙሴ ክንሪኦ ኢና። ሙሴ ኣብ ቅድሚ ፈርዖን ንክቐርብ ብክንደይ ዝገዩ ቀሪቡ። ትርድእዎ ትፈልጥዎ ኢኹም ናይ ሙሴ ዛንታ ማለት እዩ። ሃዲሙ ኸይዱ ኣብቲ በረኻ፣ ቁርብ ዝገበራ ነይሩ ፍሕትሕት ኢሉ ንህዝቡ ከድሕን ማለት እዩ። ከምዘይትኸውን ምስ ፈለጠ ኸዓ 40 ዓመት ከዓ ኣብ በረኻ ሚድያን ማለት እዩ ነይሩ። እግዚኣብሔር ክፅውዖ ከሎ ነታ ቆጥቋጥ ማለት እዩ፣ ኣብታ ቆጥቋጥ ክሪኣ ኢሉ ምስ ቀረበ እግዚኣብሔር ሓደ ዓብዪ ታስክ ሂቦ፣ "ናብ ህዝበይ ክልእከካ እየ፣ ተመለስ" ኢልዎ ማለት እዩ። ከመይ ኣነ ኣይ ከመይ ይገብር? ሕጂ እዚ ሙሴ እዚ ንኢያሱ ጽናዕ ትባዕ ዝብሎ ዘሎ ብብዙሕ ዝሓለፈ፣ ብዙሕ ups and downs፣ ብዙሕ ናይ ዛንታ፣ ብዙሕ ፈርዖን ዝረኣየ ማለት እዩ። መጀመርታ ግን ከምኡ ኣይነበረን ሙሴ ማለት እዩ። ኣነ ኮርታ እየ፣ ኣነ ከመይ ኢለ ክዛረብ? ሃው እግዚኣብሔር ድበሎ እንታይ ኢልዎ? ብጣዕሚ ድገርመንትን ማለት እዩ። ንሰብሲ ድዛረብ ድገበሮስ ኣነ እየ እኳ ኢልዎ። ንሰብ ድዛረብ ደይዛረብ ድገበርክዎ ኣነ እየ። ሓንሳ ሓንሳብ ጸላኢ ዝገበሮ ወይ ሰይጣን ዝገበሮ ይመስለና፣ ግን ከኣለነት ናይ እግዚኣብሔር እዩ። ሕጂ ብናሓልፎ ጎደና ሓንሳ ሓንሳብ ምስ እግዚኣብሔር ምሽ ከምዚ "ጎይታየ፣ እዚ ካባኻ እንድሕር ኮይኑ ወይ ጸጋ ኣብዝሓለይ ወይ ከዓ ፈውሰኒ፣ እዚ ነገር እዚ ከዓ ካብ ኣርሕቆ፣ እንተዘይኮይኑ ሲ እግዚኣብሔር ዝገበሮ እዩ።" ንሱ ምስ ከፈተ እንታይ ኢልዎ? መን ይዓጹ? ምስ ዓጸወኸ መን ይኸፍት? ንሙሴ ከምዚ ኢልዎ፣ እቲያ ጥቕሲ ዘላ ኣብ፣ ኖ፣ ዘጸኣት ዘላ ገንጽለኒ። እሳ እቲያ ኤክሶዶስ ዘጸኣት 4:11 ዘላ፣ ዘጸኣት 4:11 ዘላ ንዓ ክነንብባ ኢና። ሙሴ ድማ ንእግዚኣብሔር፣ "ኣየ ጎይታይ፣ ኣነ ኣፈይ ወታዕ፣ ልሳነይ ኮርታዕ እየ እሞ፣ ትማሊ ኾነ ቅድሚ ትማሊ ኾነ፣ ሕጂ ንባርያኻ ምስ ተዛረብካኒ እውን ኣነ ተዛራቢ ሰብ ኣይኮንኩን" በሎ። እግዚኣብሔር ድማ ንሰብ ኣፍ ዝገበረሉ መን እዩ? ወይ ዓባስ ወይ ጸማም ወይ ዝርኢ ወይ ዕውር ዝገበረኸ መን እዩ? ኣነ እግዚኣብሔር ዶ ኣይኮንኩን? ኣፍ ሂበካ ዘለኹ ሲ ከይድካ ክትዛረበሉ እዩ። ኪድ ተዛረብ ኣይኮነን ሲ ዘይትዛረብ ገይረ ምገበርኩኻ ነይረ ማለት እዩ። ሕጂ ሓንሳ ሓንሳብ፣ ኣነ ምስ ዝተፈላለዩ ቆልዑ ሰሪሐ ጎይታ ንምንታይ እንድሕር ደኣ ኢለ ከኣልነት እዩ። ምኽንያቱ ሓደ ግዜ ከምዚ ኢሎም እስራኤላውያን፣ "ካብ መን እዩ እዚ? እዚ ነገር እዚስ ንምንታይ ኮይኑ?" ኢሎሞ ማለት እዩ። ካባይ፣ ካብ እግዚኣብሔር። ምኽንያቱ ባዕሉ ድፈጠሮ፣ ባዕሉ ይፈጢሩና ኣይኮነን፣ እግዚኣብሔር ይፈጢሩና። ባዕሉ ኸዓ ከምታ ድደልያ፣ ከምታ ጸራቢ ንጽርቡ፣ ንኣቕሓ መሬት ከም ድላዩ ገይሩ ኣይኮነን። ሰራሚክስ ክሰርሑ ከለዉ ርኢኹሞም፣ ገሊኡ ሃንድል ዘለዎ፣ ገሊኡ በቲ፣ ኣፍ ዘለዎ ገብርዎ፣ ገሊኡ መንቆርቆር ገብርዎ፣ ገሊኡ ኮፍ ዝብል ቬዝ ገብርዎ። ጸራቢ ከመይ ዝገብር? እግዚኣብሔር ከዓ ነቶም ፍጡራቱ ከምቲ ዝደልዮ ገይሩ ከምኡ ፈጢርዎም። ምስጋንኡ እዮም ከዓ ደዘንትዎ። ይረዳእና ኣይረዳእና ማለት እዩ። ምስጋንኡ እዮም ደዘንትዎ ማለት እዩ። ተረዲኹምኒ? ሕጂ እዚ ድገበርኩሲ ኣነ እየ እሞ ኪድ እንታይ ኢልዎ? ኪድ ተለኣኽ። ግን ሙሴ ኣብዚሕዋ እንዲ ብዚኣ ኣብዚሕዋ፣ ኖ፣ ኖ፣ ኣነ ኣይከይድን እየ። በቃ ንዝለኣኽካ ደኣ ለኣኽ እምበር ኣነ ኣይከይድን እየ ምስ በለ፣ ሓውኻ በል በቃ ኣሎ። እሱ ንፉዕ ተዛራባይ እዩ፣ ኣሮን ተማላኣዮ ኢልዎ ማለት እዩ። ተረዲኹምኒ? ሕጂ ተቢዑ ብኽንደይ ትብዓት ማለት እዩ። ንዓ ኣጆኻ፣ እቲ በትሪ ኣብ ኢድካ ደሎ እስኪ ከም ዝግበር፣ እስኪ ከም ዝግበር እንዳበለ እግዚኣብሔር ሰዲድዎ ናብ ፈርዖን ማለት እዩ። ኣብ ፈርዖን መጺኡ። ፈርዖን ቀሊል ሰብ ነይሩ ኣይነበረን። ምኽንያቱ እዚ ኩሉ እንቁርዖብ፣ እዚ ኩለን ሓንሳብ እቲ ብምሉኡ ማያቱ ደም ይቕየር። እታ ናይ መወዳእታ ቆልዑ ኣብ በኹሪ ግብፂ ክሳዕ ዝወቅዕ እግዚኣብሔር እዩ ልቡ ኣትሪሩ ማለት እዩ። ኣብ መወዳእታ ዘፀኣት፣ እንድሕር ደኣ ርኢኹሞ እንታይ እዩ ድብሎም ሽዑ ፈርዖን? በሉ እንታይ ኢልዎም? "ቶም ሰብኡት ጥራይ በሉ ኺዱ።" ወዲኡ እኮ ትሽዓተኤን ብሙሉእ መቕዘፍቲ እኮ በፂሐንኦ እየን። ድሕር ኣንቢብኩሞ፣ "ኖ ኣይከይድን እየ፣ ሓሳቡ እንዲ ይቕየር፣ በሉ ጸልዩለ" ይብሎም። ሕይሽ ምስ በለ ኸዓ፣ "ኖ ኣይትኸዱን ኢኹም" ይብል ማለት እዩ። "ኖ ክነገልግል ኢና ንእግዚኣብሔር፣ ንእግዚኣብሔር ሲ ክነገልግል ኢና።" ምኽንያቱ ሕጂ ርኢኹሞ ኣለኹም ሙሴ ካበይ መጺኡ ዘሎ? ትሪኦ ኣለኹም? ተቢዑ፣ ትብዓት መሊኡ፣ ኣምላኹ ኣምላኽ ኣማልኽቲ ልዕሊ ፈርዖን ምዃኑ ፈሊጡ ኣሎ ማለት እዩ። ትሪኦ ኣለኹም? የሱስ ጎይታ እዩ። እዚ ኣምላኽ እዚ እግዚኣብሔር ክዛረቦ ከሎ ኣምላኽ ኣብርሃም እየ እኳ ኢሉ፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ኣምላኾም እየ። ናይዚኦም ዛንታ ከዓ ብምሉኡ ኣብ መጽሓፍ ቅዱስ እንድሕር ከይድና ዛንታ ትብዓት፣ ወላ ኣብ ትጽቢት ከዓ ወላ ተጸቢዮም፣ ኣብርሃም ክንደይ ዓመት ተጸቢዩ ተስፋ ክረኽቦ፣ ግን ወላ ነቶም ኣመንቲ ሕጂ ብክርስቶስ ኣቦና ክኸውን ምእንቲ ሲ ብእምነት ከይረኣየ ንእግዚኣብሔር ተቐቢልዎ ማለት እዩ። ሃሌሉያ። ኣምላኾም እየ ኢሉ እዩ ሰዲድዎ ማለት እዩ እግዚኣብሔር። ክብሪ ንኣምላኽ ይኹን። ሽዑ ፈርዖን ኣብ መወዳእታ በሉ ሕራይ ኢሉ ማለት እዩ። ምስ ሰክሐ ደሓር እንታይ ኢሉ? "እቶም ሰብኡት በሉ ይኺዱ፣ ሰብኡት ከይድኩም ኣገልግሉ። ኣብቲ በረኻ ዲኹም ዝበልኩም 3 መዓልቲ፣ 3 መዓልቲ ድዩ ወላ 3 ዓመት?" ሶሪ ኣጋኒነ ኣለኹ። ድደለኹሞ ከይድኩም እቶም ሰብኡት። ኣው ሰብኣይ ጥራይ እንድሕር ከይዱ ፈርዖን ይፈልጥ እዩ። ደቁን ሰበይቶም ደልዮም ከም ዝምለሱ ሓደ መዓልቲ ይፈልጥ እዩ። ኣይኮነን? ተመሊሶም ክምለሱ እዮም ኢሎ ማለት እዩ። ኖ፣ there's no compromise። ኖ፣ እግዚኣብሔር ከምኡ ይበለናን ምስ ደቅና፣ ምስ ኣንስትና፣ ምስ ማልና ንኸይድ። ሕራይ ሰብኣይን ሰበይትን በሎ ኺዱ። ደቁኹም ኣብዚ ግደፍዎ። ትርድኡ ኣለኹም? እቲ ሲስተም ናይ ወላ ኣብ ክርስትና ከምኡ እዩ። እስኻ ደሓን ኪድ፣ ሰበይትኻ ደሓን ትትረፍ፣ ወላ ናብ ካልእ ደሓን ትኺድ። ከይሞ ፀገም ኣሎ። ዓመታት፣ ዓመታት። It's not like ናይ ሓደ መዓልቲ፣ ናይ ክልተ መዓልቲ ዘይጠዓሞ ሰብ ገይሹ ገለ ከምኡ ይኮንኩን ትብል ኣለኹ። ባይ ፕሪንስፕል ግን ከይከድካ በይንኻ ጥራይ ንኣምላኽ ተገልግሎ። ኖ፣ ኖ፣ ኖ። ሰበይትኻ ኸዓ፣ ደቅኻ ኸዓ ምሳኻ። ተረዲእኹም ኣለኹም? ኣብ ዝሓለፈ እዋን ንሰምዕ ነይረ፣ እቲ ዝበለጸ ንደቅኻ ነገር ትቦምሲ ኣብ ጥቓኻ ኮይኖም ክተምልኽ ከለኻ፣ ክትዝምር ከለኻ፣ ክትጽሊ ከለኻ፣ ክርእዩኻ ከለዉ እሱ እዮም ድርእዩ። ሰብ ተዛሪብካዮ ብዝሒ ቃላት ኣይሰምዕ፣ ገለ ኢን ይርእየካ። ኦኬ፣ ክስቶ ከምዚ ድገብር ዘሎ፣ ከምዚ ኣይገብር፣ ኣደይ ከምዚኣ ትብላ ኣላ። ሽዑ ነቲ ተምልኾ ኣምላኽ ማዕረ ክንደይ ትፈትዎ፣ ማዕረ ክንደይ ዋጋን ዕዳጋን ደይ ትገብር ምዃንካ ምስ ፈለጡ፣ ደቅኻ ናትካ ኣሳርካ እዮም ዝኸዱ ማለት እዩ። ተረዲኹምኒ? ኣብ መወዳእታ ኢልዎም፣ "በሉ ሕራይ ደቅኹም ካ ሒዝኩም ኪዱ፣ ግን እቲ ጥሪትኩም ሲ ኣብዚ ግደፍዎ።" ማሕፉዳ ማለት እዩ። ጅባኻ ትሕዞ። ኣብ ቤት ኣምላኽካ ከምኡ ኢና ንገብር። ንመጽእ ምስ ደቅና፣ ምስ ፋሚሊና። It's nice, it's good። ሽዑ ንቤት ኣምላኽ እባ ምስ ተባሂልካ ከዓ ሽዑ ጅባኻ ትሕዛ። ኖ፣ ኣነሲ ንኣምላኽሲ ብኩሉ ኣየገልግሉን እየ። ኖ፣ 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 ሙሴ ኢሉ። እግዚኣብሔር ምስ ኩሉ እንታይ ድበሃል? ከማን ኢልዎም፣ እግዚኣብሔር ካ ቀዲሙ ነጊርዎም እዩ። ክትወፁ ከለኹም ክንድቲ ባርነት ዝጨፍጨፉኹም 400 ዓመት፣ 430 እዮም ዝገብሩ። ካብቶም ግብፃውያንሲ ወሰን ኢልኩም ከይድኩም ክንቲ፣ it's payment ኣይኮነን? ከይዱ ብምሉእ ካሕሰኦም ሒዞም እዮም ከይዶም። ሽዑ ሰንቢዶም እንድዮም ዘለዉ ግብፃውያን፣ ወርቅን ብሩርን ብምሉእ ወሰን ኢልኩም ለምንዎም ኢለዎም። ወርቅን ብሩርን ውፁ ጥራይ በቃ ሽዑ ኣብቲ ናይ መወዳእታ ማለት እዩ። ኣቐዲሞም ግን ሒዝኩሞ ኪዱ ኢልዎም እግዚኣብሔር ማለት እዩ። ተረዲኹምኒ? ግን ኢልዎም ፈርዖን፣ ምኽንያቱ ልብኻ ኣብ ዘለዎ መዝገብካ ኣብኡ ኣሎ። ትርድኡ ኣለኹም? ክንድተን ኣብ ሰሙን ገለ ደእተናየንሲ ሎምስ ንቤት ኣምላኽሲ ገለ ነገር ኢሉ እንድሕር ደኣ ልብና ፈትዩ፣ ፈትዩ ኸዓ፣ ተረዲኹም? እንድሕር ደኣ ንእግዚኣብሔር ደይከውን፣ ያ ሰይጣን ፈልጥ እዩ። ጎይታ ኸዓ ብል፣ ክንድቲ ኣነ ድባረኽኩኻ፣ ጥዕና ድሃብኩኻ፣ ክትኣቱ ክትወፅእ ዝሃብኩኻ፣ ክትሰርሕ ክትዓዪ፣ ሞጎስ ኣብ ስራሕካ ክትረክብ፣ እዚ ኩሉ ናቱ እዩ። ኣይኮነን? ከምኡ ኢልዎም ንእስራኤላውያን። ኣብ በረኻ ኮለል ክብሉ ሶም በረኻ ይርእዩ፣ ሃሩር ይርእዩ ገለ፣ እግዚኣብሔር ኢልዎም፣ ክዳንሲ ኣብ ዝባንካ 40 ዓመት፣ 40 ዓመት ተኸዲንኩሞ ትፈልጡ ክዳን ኣሎ? የለን። 40 ዓመት ዝመለስናዮ ጫማኻ። 40 ዓመት ክዳንካ ኣይበለየን ኣብ ዝባንካ፣ ጫማኻ ኣይበለየን። ኣብቲ ሃሩር ቦታ ወላሲ ዓንዲ ደበና ገይረ ኣፅሊለልኩም ኢልዎም። ሓልፉ ከለኹም ተኸናኺኑ እዩ ሓሊፍዎም። ዘዳግም ኣለዎ ብምሉኡ። እግዚኣብሔር ስለ ድፈትወካ ኢልዎም። ተረዲኹምኒ? ሕጂ ብኸምዚ ዝግልገል ኣምላኽ እዩ። ኦኬ፣ ኬድካ ነርካ፣ ግን ንቤተይ ዝኸውንሲ ብምንታይ ገይሩ ደኣ ክዕየ ሓሲብካ? እንድሕር እንተ ዝብለና ጎይታስ እንታይ ምገበርና ማለት እዩ? እሺ፣ መልሲ ኣይምሃለወና። ግን ኢሎሞ ኩልና ኢና ንኸይድ። ምስ ስድራና፣ ምስ ቆልዑና፣ ምስ ሰበይትና፣ ምስ ኣንስትና፣ ምስ ትሕዝቶና ኸዓ። ምኽንያቱ ካብኡ ኸይድና ኢና ንእግዚኣብሔር ንስዋኣሉ። ሃሌሉያ። ክብሪ ንኣምላኽ ይኹን። ከምዚ ኢሎሞ ማለት እዩ። ትርድኡ ኣለኹም? ናይ ሙሴ እምነት ግን ካበይ ክጅምር ይኽእል? እንድሕር ርኢኹሞ፣ ካብ ኣዲኡ። ኣዲኡ ዝሓለፈቶ ህይወት ገይሩ እዚ ሙሴ እዚ ንክኸውን ከይመውት ምእንቲ ኣብ ባስኬት፣ እዞም ቆልዑ ኢና ንምህሮም፣ ቤቢ ኢን ባስኬት፣ እሺ፣ ኣብ ባስኬት ወላ ካብ ናይ ፈርዖን፣ ካብኡ እንድሕር ደኣ ኣምሊጡስ ኣብቲ ዋሕዚ ክተብሎ ከላ ኣብ ባስኬት ኣእትያስ፣ there's no guarantee። ንኣምላኽ ጥራይ ኣሚና እያ ሪኣቶ። ፍርሒ ነይርዋ ከይመወት እዚ ቆልዓ እዚ። ግን it's 50-50 chance ኣብቲ ባሕሪ ከዓ፣ ኣብቲ ሪቨር ከዓ ክጠልቕ። ግን ጎይታ እንታይ ይሰኣኖ? ክሳዕ እታ ትኽእላ ተኣሚና እንድያ፣ ክሳዕ እታ ትኽእላ ተኣሚና። ሽዑ ንጎይታ ሓዲጋቶ ከዓ፣ ጎይታ ከዓ ረዲእዎ ማለት እዩ። እዚ ሙሴ እዚ ትርድኡ ኣለኹም? ደሓር ንእያሱ ዘምጽእ ማለት እዩ። ሃሌሉያ፣ ክብሪ ንኣምላኽ ይኹን። ጳውሎስ ኣብ ሓድሽ ኪዳን ከምኡ እዩ ዛንታና፣ ምሽ? ናይ መጽሓፍ ቅዱስ ዛንታና። ጳውሎስ ሓደ ግዜ ከምዚ ኢሉ ተዛሪብዎም። ኣብ ፊልጲ 4:13 ከምዚ ይብል፣ "በቲ ሓይሊ ዝበኒ ክርስቶስ ንኹሉ እኽእሎ እየ" ኢልዎም። ኣብ ካልኣይ ቆሮንጦስ እንድሕር ኬድና ግን፣ ካልኣይ ቆሮንጦስ ምዕራፍ 11 ዘሎ፣ ምዕራፍ 11 ፍቕዲ 23 ክሳዕ 28 ከምዚ ዝብል ኣሎ። ካብ ፍቕዲ 7 እንድሕር ደኣ ርኢናዮ፣ ሕልፍ ሕልፍ ኢለ እየ ከንብቦ፣ ኩሉ ይኮንኩን ከንብቦ። ሰብ ቆሮንጦስ ከምቲ ትፈልጥዎ ማለት እዩ፣ ሓደ ግዜ ፍሉጥ እዩ ኣሸጊሮሞ ኣለዎ ንጳውሎስ። ወይስ ንስኻትኩም፣ ፍቕዲ 7 እንድሕር ርኢናዮ፣ ወይስ ንስኻትኩም ምእንቲ ልዕል ክትብሉ ኢለ ርእሰይ ኣትሒተ ወንጌል ኣምላኽ ብኸምኡ እንተሰበኽኩልኩም ዶ ሓጢኣት ገይረ ኢልዎ። ሕጂ እዚኦም ሰብ ቆሮንጦስ ነቲ ዝመልኮም ክብሪ ድህቡ፣ ንበዓል ጳውሎስ ከዓ ክብሪ ደይሃቡ እዮም ነይሩ ማለት እዩ። ተረዲኹምኒ? ሕጂ ንስኻትኩም ልዕል ክትብሉሲ ኣነ ርእሰይ ኣትሒተ ወንጌል ኣምላኽ ብኸምኡ እንተሰበኽኩልኩምሲ ሓጢኣት ዶ ገይረ እዩ ድብሎም። ሕጂ ምስኦም እዩ ዝወራረድ። ኣብ ፍቕዲ 18 ሽዑ እንታይ ይብሎም? ብዙሓት ከም ስጋ ካብ ዝምክሑ ኣነ እውን ክምካሕ እየ። ንስኻትኩም ለባማት ስለ ዝኾንኩም ነቶም ዓያሱ ብታሕጓስ ትዕገስዎም ኣለኹም። ሓደ ከም ባርያ እንተገበረኩም፣ ሓደ እንተወሓጠኩም፣ ሓደ እንተሓዘኩም፣ ሓደ እንተኾርዓልኩም፣ ሓደ ገጽኩም እንተጸፍዓኩም ትዕገስዎ ኣለኹም። ንሕና ድኹማት ኮይንና ከም ዝነበርና ብናይ ውርደት እብል ኣለኹ፣ ግናኸ በቲ ሓደ ካልእ ዝደፍረሉ ብዕሽነት እየ ዝብል ዘለኹ፣ ኣነ እውን እደፍር እየ። ዕብራውያን ድዮም? ኣነ እስራኤላዊ እየ። ኣነ ኸኣ እስራኤላውያን ድዮም? ኣነ ኸኣ ዘርኢ ኣብርሃም ድዮም? ኣነ እውን እየ። ኣገልገልቲ ክርስቶስ ድዮም? ከም ጽሉል እየ ዝዛረብ ዘለኹ። ኣነ በልጾም እየ። ሕጂ ረእይዎ እቲ ሊስት። ብጻዕሪ ሕልፊ ዘሎኒ፣ ብማእሰርቲ ሕልፊ ዘሎኒ፣ ብመውቃዕቲ ጸብለል ዝበልኩ፣ ብዙሕ ግዜ ኣብ ሞት ዝበጻሕኩ እየ። ብኣይሁድ ሓሙሽተ ግዜ ነርባዓስ ሓደ ጎደል ተገሪፈ፣ ሰለስተ ሳዕ ብሽመል ተዘቢጠ፣ ሓደ ሳዕ በእማን ቀጥቀጡኒ፣ ሰለስተ ሳዕ ኣብታ ዝነበርኩዋ መርከብ ተሰብረት፣ ለይትን መዓልትን ኣብቲ መዓሙቕ ባሕሪ ሓዲረ ወዓልኩ። ብዙሕ ግዜ ኣብ መገሻታት ነይረ፣ ኣብ ርባታት ብፍርሃት፣ ካብ ከተርቲ ብፍርሃት፣ ካብ ደቂ ዓደይ ብፍርሃት፣ ካብ ኣህዛብ ብፍርሃት፣ ኣብ ከተማ ብፍርሃት፣ ኣብ በረኻ ብፍርሃት፣ ኣብ ባሕሪ ብፍርሃት። መን ኣፍርሖ ነዚ ጳውሎስ እዚ ንጎይታ ከየገልግል? ጂሲ ዝሓለፎ ተቢዑ ንክርስቶስ ሞት ወላ እኳ የፍርሖ። ተዲኹም ኣለኹም? በዚ ዝሓለፈ ሰብ ክፈርሕ ኣይክእልን እዩ። That's why ሓንሳብ ሓንሳብ ንኣሽቱ ከለና ወላ ኣብ እምነት ንእሽተይ ነገር ተገጢማትና፣ ዋ እዚ እምነት እዚ ከምዚ ድዩ ገለ ኢልካ ትምለስ፣ ገለ ተዘይሰሊጣትካ ከምኡ ኢልካ ትምለስ። ጳውሎስ ሓሊፍዎ እዩ፣ ሓሊፍዎ እዩ። ትሪኡ ኣለኹም? ከመይ ከም ዝመጸ ግን ንፈልጥ ኢና። ጳውሎስ ኣብዚ ክበጽሕ ጎይታ ከሕልፎ ከሎ ምሽ ፍቕሩ ምስ ገለጸሉ ጎይታሲ በቃ ምስ ተማረኸ ጳውሎስ እንታይ ኣለኒ ሕጂ ኣነ ንጎይታ ደይሂበሉ ምኽንያት ህይወተይሲ እንታይ ኣለኒ ኢሉ ምሽ ዶ ተረዲኦምኒ? ኣብቲ ናይ ደማስቆ ነቶም ክርስትያናት ከሳድድ ወረቐት ሒዙ በቃ ልቡ እንዳነደዶ ኣበለዉ እዞም ክርስትያናት እዚኦም ገዛ ገዛ ኣትዩ ኣንስትን ቆልዑትን ከይዱ ከሳድድ ከሎ ጎይታ ኣብ ኣንፈ ብልሒ ኢኻ ተብል ኣለኻ፣ ንዕኦም ደይኮነ ንዓይ ትሰጉግ ኣለኻ ድብል ድምፂ ሰሚዑ ምስ ተመለሰ እዚ ኩሉ ሓሊፉ። ሕጂ ይፈርሕ እዚ ጳውሎስ እዚ? ኣይፈርሕን እዩ። ሕጂ እቲ ዝሓለፍናዮ መከራታት እንታይ ክብለኩም ኢለ እየ? ጎይታ ደሕለፈና ስለ ምኽንያት እዩ። ስለምንታይ ሲ ከም ትብል ኣላ፣ ስለምንታይ ሲ ኣይብልን እየ ትብል መዝሙር ኣላ። ንምንታይ ኢልና ኣይንሓተካን፣ ኣብ ኣሰራርሓኻ ፍሉይ ስለ ዝኾንካ ኣይኮነን? ምኽንያቱ ከም ጳውሎስ ዝሓለፈ ክርስትና ጥዑም እዩ፣ ክርስትና ጀት እናገበርካ እዩ፣ ማኪና ከምዚ ኣይኮነን። እዚ ሓሊፉ ጳውሎስ። ኣቐዲሙ ግን እንታይ ገይሩ ነይሩ መሲልኩም? እስጢፋኖስ ዝበሃል ሰብኣይ ክስዋእ ከሎ ኣብኡ ዝነበረ ሰብ እዩ። እዚ ዛንታ እዚ ሪኡ ዝመፀ ሰብ እዩ። ትድኡ ኣለኹም? እዚ እስጢፋኖስ እዚ እቲ ቀዳማይ ሰማዕት፣ ቀዳማይ ዝተሰየፈ ኣብ ክርስትና እንድዩ። ማሕበር ኣምላኽ ሓደ ነገር ተላዒሉ ኣዝዩ። By the way፣ ብዙሕ ግዜ፣ I don't know፣ ጠቒሰዮ እፈልጥ እየ። ብሕልፊ ናይ ምግቢ፣ ናይ ምስትንባር ነገራት ቀሊል ነገር ኣይኮነን ኣብ ማሕበር ኣምላኽ። ሕጂ ተጠንቂቕካ እዩ ድተሓዝ። ሃዋርያት ከምኡ ገይሮም። እታ ቀዳመይቲ ፈተና ብመግቢ እያ መፅያ። ወላ ንጎይታ ተሪኢኹማ ብመግቢ፣ ብመግቢ ደይመፅእ ነገር የለን። ሕጂ እቶም እስራኤላውያን፣ እቶም ካብ ኣህዛብ ዝኾኑ ከዓ ምስ ኣበሉ፣ ሕጂ እቲ ሰርቪን ጀሚሩ ማለት እዩ። ክነገልግል ከለና ኣብዚ ንሪኦ ከለኹ። ሕጂ ቅድም እቶም እስራኤላውያን ጥራይ ሂብዎም። ሕጂ ምስ ተወደአ ክጉሰያ ጀሚሩ ማለት እዩ። እተን እስራኤላውያን ደይኮና ናብ ጎይታ ድመፃ። ዕዝምዝም መፅዩ። ከምዚ ድኣ ክርስትና፣ ከምዚ ድኣ እምነት። ሕጂ ሃዋርያት ኢሎም ዓቢ ታስክ እዩ፣ ዓቢ ሕንፍሽፍሽ ዘምፅእ፣ ግን ኮፍ ኢሎም። ሕጂ ንሕና ክነገልግል ኣይንኽእል ኢና ምግቢ ማለት እዩ። ቃል ኣምላኽ ክንገድፍ ኣይንኽእልን ኣይኮነን? ቃል ኣምላኽ ምሽን፣ እቲ ቀዳማይ ምሽን ናይ ቤት ኣምላኽ ኣይግደፍን እዩ። ቃል ኣምላኽ ምግልጋል፣ ምስባኽ፣ ምዝማር ኣይግደፍን እዩ። ግን ካብቶም 12 ከዓ ፍልይ ዝበለ እንድሕር ደኣ ኣዒንትኻ ክፍት ኣቢልካ ርኢኻዮ ነቲ ማሕበር፣ you never know፣ እዚ ብሉፅ ጸጋ ከም በዓል እስጢፋኖስ ኣብቲ ጉባኤ እቲ ከም ዘለዉ ንጸሊ ኢሎም ኮፍ ኢሎም ንምረጽ ሸውዓተ ሰብኣይ መንፈስ ቅዱስ ዘለዎ። ተረዲኹምኒ? ካብኦም እዩ ተመሪጹ እስጢፋኖስ። ቀሊል እንታይ ዝበሃል ኣይኮነን ነይርዎ። ተመሪጹ ካብዚኦም የገልግል፣ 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 በዚሑ እቲ ህዝቢ። ሕጂ ትርድኡ ኣለኹም? እቲ እዚ ኣገልግሎት ናይ ብልዒ፣ ናይ መስተ ብመንፈስ ቅዱስ ወላ እዩ ድግልገል። ሕጂ እቲ ኣብ ከምኡ ክነገልግል ከለና ኣሕዋተይ ሸለል ኢልና ኣይንግበሮ። It's very important። ምክንያቱ ጎይታ ድሪኦ እዩ። ቀሊል ከዓ ኣይኮነን ማለት እዩ። ትርድኡ ኣለኹም? ጎይታሲ መዲቡ ብጣዕሚ ጸጋ ዘለዎም፣ መንፈስ ቅዱስ ዘለዎም መሪጹ ደቐመጠሉ ኣገልግሎት እዩ ማለት እዩ። ኣብ ግብረ ሃዋርያት ምዕራፍ 6 ፍቕዲ 8 እንታይ ይብል? "ጸጋን ሓይልን መሊእዎ ነበረ እሞ" ይብለና ቃል እግዚኣብሔር። ሓለፍኡ ግን ከይዱ ትምህርትን ተኣምራትን ብጣዕሚ በቃ ብቓል ኣምላኽ ድመልአ እዩ ከዓ ነይሩ። እሱ ጥራይ ኣይኮነ ነይሩ። ሕጂ ክዛረብ፣ ክዛረብ፣ ክዛረብ ሽዑ ተላዒልዎ። ሓንሳብ ሓንሳብ ወላ ነቶም 12 ሃዋርያት መን እዩ ስማቶም ተባሂልና ብዙሕ ግዜ ዘይተጠቐሱ ኣለዉ። ካብዞም ሸውዓተ ከዓ እቶም ሽዱሽተ እውን ኣይንፈልጦምን ንኸውን። እዚ እስጢፋኖስ እዚ ግን ፈሊጥናዮ ኣለና ማለት እዩ ብትብዓቱ። ሃሌሉያ፣ ክብሪ ንኣምላኽ ይኹን። እሱ ክስየፍ ከሎ ብሓይሊ ወሲዶም እዮም ኣብ ጉባኤ ዝወስዱ ማለት እዩ። እሱ ሙሉእ መጽሓፍ ቅዱስ እዩ ነጊርዎም። ግብረ ሃዋርያት እንድሕር ርኢኹም፣ ግብረ ሃዋርያት ምዕራፍ 6 ከመይ ከም ዝነበረ ብምልእታ ካብ ዘፍጥረት ክሳዕ ግብረ ሃዋርያት ምዕራፍ 6 እንድሕር ደኣ ከድና 6:8 ሲ፣ እስጢፋኖስ ድማ ጸጋን ሓይልን መሊእዎ ነበረ እሞ ኣብ ማእከል እቲ ህዝቢ ዓበይቲ ትእምርትን ተኣምራትን ይገብር ነበረ። ሊበርጤኖን ካብ እትበሃል ቤት ጸሎትን ካብ ቀሬኔዎንን ካብ እስክንድርያን ካብ ልቅያን ካብ እስያን ግና ንእስጢፋኖስ ተንስእዎ ይከራኸርዎ ከዓ ነበሩ። እቲ ዝዛረበሉ ዝነበረ ጥበብን መንፈስን ግና ክማገትዎ ኣይተኻእሎምን። ሽዑ ከዓ ንሕና ኣብ ሙሴን ኣብ ኣምላኽን ቃል ጸርፊ ክዛረብ ከሎ ሰሚዕናዮ ዝብሉ ሰባት ሓበሉ። ንህዝብን ንዓበይትን ንጸሓፍትን ኣናዓቡ። መጺኦም ከዓ መንዚዖም ካብ ዋዕላ ወሰድዎ እሞ፣ "እዚ ሰብኣይ እዚ የሱስ እቲ በዓል ናዝሬት ነዛ ስፍራ እዚኣ ከፍርሳ ነቲ ሙሴ ዝሃበና ስርዓት ከዓ ክልውጦ እዩ ክብል ከሎ ሰሚዕናዮ።" You see the same accusation እያ፣ ወላ የሱስ ዝተኸሰሰላ እያ ማለት እዩ ኢልዎ። ኢሎም ብዳርባ እምኒ ገይሮም ንእስጢፋኖስ ከብሉ ከለዉ መን ነይሩ ምሶም? እዚ ዓንተወይ ዝረኣናዮ ዘገርም ጳውሎስ፣ ፍርቂ ዳርጋ ናይ ሓድሽ ኪዳን መጻሕፍቲ ዝጸሓፈልና ጳውሎስ፣ እዚ ዘገርም በቲ ዝኽእሎ ኩሉ በቲ ሓይሊ ዝበኒ ክርስቶስ እዩ ኢሉ ዘደንቕ ዘገርም ሰብኣይ ዝኾነ እዚ ጳውሎስ እዚ ኣብ ምስያፍ ናይ እስጢፋኖስ ነይሩ። ትድኡ ኣለኹም? ሕጂ ስቕ ኢሉ ይመፀን። He got forgiveness። እግዚኣብሔር ብርሃነይ እዩ ይብል መዝሙር ዳዊት 27። ብርሃነይ፣ ምድሓነይ እዩ፣ ካብ መን ዳ እየ ዝፈርህ? እግዚኣብሔር ሓይሊ ህይወተይ እዩ፣ ካብ መን ከ እየ ዝስንብድ? እስጢፋኖስ ክስየፍ ከሎ ንጎይታ ርእዩ ኣይተሓዘሎም ኢሉ ብዘገርም መስዋእቲ ተሰዊኡ ማለት እዩ። ጳውሎስ ካብዚ ተላዒሉ ንብዘሎ ክርስትያናት ከሳድድ ሽዑ ልቡ ነዲድዎ ተሲኡ። ኣበይ ኣለዉ? ኣበይ ኣለዉ? እናበልካ ማለት እዩ። ወረቐት ሒዙ፣ ሌተር ሒዙ። ግን ጎይታ ረዲእዎ ተመሊሱ ከዓ ማለት እዩ። ሃሌሉያ። ኢየሱስ ጎይታ እዩ። ኣብ ካልኣይ ጢሞቴዎስ ቀሪብና ኢና፣ ወዲእና ኢና። ካልኣይ ጢሞቴዎስ ምዕራፍ 1 ፍቕዲ 7 ከምዚ ይብል፣ "በዚ ምኽንያት እዚ ኣምላኽሲ መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን እሞ ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ክትሕድሶ የዘክረካ ኣለኹ።" ኣብ መወዳእታ ከምዚ ኢልና ክንሓስብ ደስ ይብለኒ። ከምዚ ኢልና ክንሓስብ ምስ ነፍስና ደስ ይብለኒ። እንታይ እዩ ደፍርሓኒ ደሎ? What fear do I need to surrender to God? ደፍርሓኒ ብዛዕባ ዝመጽእ ኣይትጨነቑ ድበሎ ጎይታ፣ ካብ ኣዕዋፍ ትበልጹ ኢኹም ድበሎ። ኣብዚ ከምዚ ትብል ኣላ ጥቕሲ፣ "Look at the birds of the air, they neither sow," ካብኦም ትበልጹ ኢኹም ኢልና ጎይታ። ኣይዓጽዳ፣ ኣይዝርኣ። ኣብ እምነትና ከምቲ ዝድለ ስለ ዘይበርታዕና በዚ ንፈርህ። ብጥዕና ኩነተ ኣእምሮና፣ ስድራና፣ ፈተውትና፣ ብዛዕባ ሃገርና እንታይ የፍርሓና ኣሎ? We need to surrender that fear to God. ንጎይታሲ ክነረክቦ ደለና። ምኽንያቱ ኣይትፍራህ ድበለ ንሱ እዩ። ሃሌሉያ። ክነስተንትን ይደሊ ኣለኹ። ኣብ ህይወተይሲ እንታይ እያ እታ ኣን ቀንዲ ፈርሓ ከምቲ ድግባእ ከኣ፣ ምኽንያቱ እሱ ዝግልገል ኣምላኽ እዩ፣ ዝግልገል እዩ፣ ተሓጒስካ ድግልገል ኣምላኽ እዩ። ቅድም እዚ ንሕና ዝረኺብናዮ ዘለና ዕጫ ሰባት ኣይረኸብዎን። ሌዋውያን ጥራይ እዮም ደገልግሉ፣ ድዝምሩ፣ ኣብ ኣጸድ እግዚኣብሔር ድቐርቡ ነይሮም። ከምዚ ኢሉ ድዝምረሉ ንእግዚኣብሔር ኣይነበረን። ሎሚ we are lucky ነዚ ጎይታ እዚ ክነገልግሎ። ጎይታ ኣበየናይ ክፋል ናይ ህይወተይ ክተብዕ ድደልየኒ ደሎ? ኣበየናይ ኣነይቲ ክፋል ናይ ህይወተይ ትብዓት ተድልየኒ ደላ ኢልና ንሓስብ ደስ ይብለኒ። ኣብ ዘዳግም ኣብዚ ዝሓለፈ ኣዋርሓት ከም እዚኣ ምስ ኣንበብኳ ብዙሕ ግዜ ኣብ ልበይ ኣላ እዛ ጥቕሲ እዚኣ። ዘዳግም ምዕራፍ 28 ፍቕዲ 47፣ ኩሉ መሊኡልካ ከሎስ ንእግዚኣብሔር ኣምላኽካ ባህ ኢሉካ ብጽቡቕ ልቢ ስለ ዘየገልገልካዮ ትብል ጥቕሲ ብጣዕሚ ልበይ ተንኪፋትኒ ቅንያ እዚ ኣዋርሕ። ኩሉ መሊኡልካ ከሎ እንታይ ኣሎ ደይመልአልና ጎይታ? ብህይወት ዘየለዉ ብዙሓት እዮም። ንሕና ብህይወት ኣለና። We have one day in our life to say thank you, to say you are glorious, you are worthy, worthy of every worship ክንብሎ ምሽ ዶ ንጎይታ? ከምዚ ክንጽሊ ኢና። ሃሌሉያ። Lord, we pray. ጎይታ ንጽሊ ኣሎና ኣብ ቅድሜኻ። እምነት ወስኸና ምስ በልዎስ ከምቲ ፍረ ኣድሪ፣ ፍረ ኣድሪ ንዓበየት ትኸይድ እያ እሞ ጎይታየ፣ እዚ ኩሉ ዝሓለፍናዮ መከራ፣ ዝሓለፍናዮ ዝረኣናዮ እግዚኣብሔር፣ እሱ ኣብ ቅድሜኻ ብትብዓት ኣብ እምነትና ዕዙዛት ዘይነቓነቑ ክንከውን ይግብኣና ነይሩ እዩ እሞ እግዚኣብሔር ሆይ፣ በዚ ሰዓት እዚ፣ በዚ መዓልቲ እዚ ከምቲ ዝግብኣና እንድሕር ደይህልወና ጎይታየ፣ ንስኻ ተትብዓና ንጽሊ ኣሎና። ጎይታየ፣ ትብዓትካ ምላን። ከምቲ ቃልካ ድበለ፣ እቲ ትፈርሆ ኣይወርሰካን ኢልካ እግዚኣብሔር ሆይ፣ እቲ ንፈርሆ ነገራት ልብና ሒዝዎ ደሎ እግዚኣብሔር ኣብ ቅድሜኻ እግዚኣብሔር ነረክቦ። ጾር ዝኸበዶ ዘበለ ናባይ ይምጻእ ከም ዝበለ ቃልካ እግዚኣብሔር፣ ኩሉ ተፈቲሕና ተሓጒስና ናብ ቤትካ ከይንመጽእ፣ ከይነገልግለካ፣ ከይንስውኣልካ መስዋዕቲ፣ ምሉእ ልብና ከይንፈትወካ ዝገብረና ዘበለ ኩሉ እግዚኣብሔር ሎሚ ንስኻ ትረድኣና ንጽሊ ኣሎና። ሎሚ ክተርፍ ንጽሊ ኣሎና እግዚኣብሔር። በዚ ንጽባሕ ንበካ መዓልቲ ምስጋና ጥራይ ደይኮነስ ነንመዓልቲ መዓልቲ ምስጋና ኮይኑ ክዝንተወልና ንጽሊ ኣሎና። ንጀነሬሽንና ድማ እግዚኣብሔር ጎይታ ከምቲ ድረዳእካና እግዚኣብሔር ኣብዚ ከተማ እዚ ብሕብረት ዝጸዋዕካና ጎይታየ፣ ከምኡ ክንተብዓልካ ንጽሊ ኣሎና። ከምኡ ክንዓዘልካ ንጽሊ ኣሎና። ወእግዚኣብሔር ዘሸብር ነገራት ክመጽእ ከሎስ እግዚኣብሔር ከምቶም ዝሽበሩ ሸበርበር ከይንብል፣ ከይንሽገር፣ ከይንፈርህ ቃልካ ክንሪኦ፣ ክነንብቦ፣ ክንኣምኖ እግዚኣብሔር ንጽሊ ኣሎና። ስምካ ይባረኽ። ሃሌሉያ። ኣባኻ እምንቶ ኣለና እሞ ጎይታየ፣ ከይረኣናዮ ከለና ሃሌሉያ፣ ቀቅድሜኻ ክኸይድ ሃሌሉያ፣ ደድሕሬኻ ክጎይ ሰዓበኒ ክብሉ ጸኒሖም እዚኦም መዘመረ። ክንጎይ ምእንቲ ደድሕሬኻ ጎይታየ፣ ደድሕሬኻ ንስኻ ቀቅድሜና ጎይታየ። እግዚኣብሔር ብየማነይ ኣይክናወጽን እዩ ከም ዝበለ ቃልካ እግዚኣብሔር። ሃሌሉያ። እዚ ትብዓት እዚ ክመልአና፣ እዚ ፍልጠት እዚ እግዚኣብሔር ክመልአና ንጽሊ ኣሎና። ኩሉ መሊእልና ኣሎ እሞ እግዚኣብሔር ተሓጒስና ነገልግለካ፣ ክንዝምረልካ፣ ትፈትዎ መስዋዕቲ እግዚኣብሔር ብናዕዮ ዘበለ ኩሉ እግዚኣብሔር ብእንጌራ ድዩ እግዚኣብሔር ብሕብስቲ እግዚኣብሔር መናብር ብምልዓል ድዩ ብኩሉ እግዚኣብሔር ክነገልግለካ ንጽሊ ኣሎና። ተባረኽ ጎይታ፣ ነቲ ዝምዕደኒ ኣምላኸ ይባርኾ ከም ዝበለ ቃልካ ንባርኸካ ኣሎና። In the mighty name of Jesus. ኣሜን። ሃሌሉያ። ንኣቢ ሓወይ ክጽዋዕ እየ።